ስዊዘርላንዳዊ ናይ ፍራንክፈርት ሃውፕትባንሆፍ ኣብ ስዊስ ይቕመጥ ነይሩ። ካንቶን ዙሪሽ ይቕመጥ ነይሩ። ናይ 5 ዓመት ክሳብ 10 ዓመት ፍቓድ ተዋሂቡ ነይሩ። ብሕጊ ናይ ስደተኛ ስዊስ ናጻ ኮይኑ ክሰርሕ ክነብር ይኽእል እዩ። ዋላ በዓል ቤቱ ደቁን ኣብ ሓደጋ ክጓነፎም ፈቲኖም ነይሮም። ናብ ቤት ማእሰርቲ ኣብ ናይ ጀርመን ኣትዩ ዶ ጽባሕ ንፍርዲ ክቐርብ እዩ። ሚኒስተር ዜሆፈር ካብ ናቱ ዕረፍቲ መጺኡ ነዚ ጉዳይ ኣኼባ ከፊቱ። ናይ ብሓቂ ዘሕዝን ዜና እዩ። ንምሉእ ስድራን ቤተሰብን ጽንዓት ይሃብኩም ይብል ኣለኹ። ነቲኦም ገበናዊ ብሓይሎም ዝሓዙ ናይ ብሓቂ የመስግኖም ይፈቱ። ኣነ ዝደሊ ክብረት ነቲኦም ኣብ ፍራንክፈርት ባንሆፍ ዝሰርሑ ሰባት፣ ኩሎም ብሓንሳብ ምስራሖም፣ ናይ ብሓቂ ነዚ ነገር ዝረኣይዎ ሰባት ፖሊስ የመስግን። ንሕና ኩሉ ክንፍትን ኢና፣ ክንጽዕር ኢና። ነዚ ገበናዊ ኣብ ፍራንክፈርት ሃውፕትባንሆፍ ንሰብ ዝቐተለ ግቡእ መቕጻዕቲ ክወሃብ ክንጽዕር ኢና። ሓላፊ ናይ ፖሊስ ሮማን ብናቱ ሓበሬታ ዝሃበና፣ ሕጂ እሱ ዝበለና ክሕብረኩም እየ፣ ግን ሓደራ፣ ምስ ግዜኡ እዚ ሓበሬታ ክቕየር ይኽእል እዩ። ኩሉ ሓበሬታ ስለ ዘይብልና፣ ብናህና ኣርኣያ እንታይ ከም ንገብር ዘለና ሎሚ ኸማን ምስቲኦም ናይ ዞባዊ ጸጥታ ተራኺብና ኣለና። ከመይ ጌርና ንመጻኢ እዚ ሕማቕ ገበናት ኣብ ውሽጢ ጀርመን ዝጓነፈና ዘሎ ከመይ ጌርና ደው ነብሎ? እንታይ እዩ እቲ መመኽነይታ? ስለምንታይ እዩ ከምዚ ዝኸውን ዘሎ? ሰብ እንዳፈርሐ መጺኡ ኣሎ። ግን ገበን እንዳወሓደ ከይድ ኣሎ። ግን ህዝቢ ክሳብ ሕጂ ንሕና ብሰንኪ ሞት ተጓነፋ፣ ናይ ትማሊ ጥራሕ ዘይኮነ ተራኺብና፣ ብካልእ ነገራት ኸማን ኣብ ውሽጢ ጀርመን ዝጓነፈና ገበናት ተራኺብና ኣለና። ሕጂ ንኣቶ ሮማን ሓላፊ ናይ ፖሊስ እቲ ሓበሬታ ክህበና ይደሊ ኣለኹ። 1979 ተወሊዱ፣ ቃል ኪዳን ኣሲሩ፣ ሰለስተ ቆልዑት ኣለዎም። 2006 ኣብ ስዊስ ኣትዩ፣ ኣብኡ ዑቕባ ሓቲቱ፣ 2008 ዑቕባ ተዋሂቡ፣ ወረቐት ስራሕ ፍቓድ ተዋሂቡ እዩ። C ዝበሃል ወረቐት ተዋሂቡ እዩ ኣብ ስዊስ። ምስኡ ክሰርሕን ክነብርን ይኽእል እዩ። በቲ ናይ ስደተኛ፣ ቤት ጽሕፈት ስደተኛ ዝበሉ ናይ ብሓቂ ንፉዕ ስደተኛ እዩ። ከምዚ ቀልጢፉ ዝሰርሕ፣ ከምዚ ኣብ ህይወቱ ዝዕወት፣ ንኣብነት ንካልኦት ስደተኛ እዩ ነይሩ። ብሰንኪ ጎረቤት፣ ንጎረቤት ኣፈራሪሑ ነይሩ። ሕጂ ብሰንክኡ ፖሊስ፣ ዋ፣ ነዚስ ንኣስሮ ኣለና ኢሎም ብፖሊስ ገይሩ ይድለ ነይሩ። ብዕለት 25 ሓምለ 2019 ትማሊ ሰዓት 9 ንሓደ ንእሽተይ ቆልዓ ጠሚቱ ምስ ኣዲኡ ጓል 40 ዓመት ዝነበረት፣ እታ ኣደ ካብ ሞት ድሒናስ፣ እቲ ወድኣ ግን ሞይቱ። ድሕሪኡ ኸማን ዓባይ ሰበይቲ፣ ጓል 78 ዓመት፣ ኣብቲ ናይ ባቡር ደፍኣ ፈቲኑ ነይሩ። ሕጂ ካብ ሓደ ፖሊስ፣ ሲቪላዊ ፖሊስ ዝነበረ ናይ ዞባ ሄስን፣ ትማሊ ደድሕሪኡ ጎዩ ረኺብዎ። ሕጂ እንታይ ከም ንገብር፣ በዚ ሕጂ ንፈልጦ ዘለና፣ ዝኾነ ምእንቲ ከምዚ ነገራት ኣብ እንዳ ባቡር ከይጓነፈና፣ ጽቡቕ ጌርና ክንምርምር ኢና። ጸብጻብ ክንህበኩም ኢና። ብሰንኪ ወረ ካልኦት ዘረባ ብዘይ ምስክር ኣይንቕበልን ኢና። ኣነ ዝኣምን ሓደ ሰሙን ቅድሚ እዚ ጉዳይ ዝኾነ ነገር ተጓኒፉና ነይሩ። ሕጂ ንፍትን ኢና፣ ንጽዕር ኢና። ከምዚ ገበን ከም ዘይጓነፈና ንሕና ከም ፖለቲካውያን ነዚ ነገር ንህዝብና ክንሰርሓሎም፣ ፍርሒ ከም ዘይስምዖም ክንገብሮም ኣለና። ሕጂ ኸማን ሱቕ ኢልና ናብ እንታይ ሽሙ ክንቅጽል ስራሕና ግቡእ ኣይኮነን። ነዚ ጉዳይ Das habe ich heute mit dem Bundesverkehrsminister in aller Frühe besprochen. ንዛረበሉ ኣለና። ዝኾነ ፍታሕ ክንረኽብ ክንጽዕረሉ ኢና። እንታይ ዕድላት ኣለና? ከመይ ጌርና ኢና ንህዝቢ ካብ ከምዚ ገበን ከነድሕን?